ሰላም ሰላም ተኸታተልቲ መደብ ቲቲ ሾው። መደብ ቲቲ ሾው እምበኣር ንዓኹም የዘናግዕን ንምህርን ዝብልኮ መደብ ሒዘልኩም መፂአ ኣለኹ። ናብ ምሉእ ትሕዝቶ መደብ ናብኡ ከብለልኩም። እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ኦኬ። እምበኣር ኪሮስ ሓውና፣ ኣዝየ ዘመስግነካ ኣብዛ መደበይ ተኻፋሊ ምዃንካ። ሕጂ ኪሮስ መን እዩ እስከ? ቴንክ ዩ። ኣነ እውን ኣቐዲመ ናይ ብሓቂ ተስፋ ኢንተርቴይንመንት ካብተን ናተይ ዘለትኒ ዓቕሚ ወይ ተመክሮ ንህዝበይ ክነግር ብምምጻኤ ዝዓደምኩምኒ የቐንየለይ። ከምኡውን ቲቲ ሾው። እምበኣር ኪሮስ መን እዩ ንዝብል፣ ኪሮስ ኣብ ክንን ትበሃል ዓዲ፣ ሓንቲ ካብተን ዓድታት ኣኽራን ማለት እዩ፣ ኣብ ከባቢ ጾሮና ተወሊደ። ኣብ መባእታ ቤት ትምህርቲ ኣብ ቤት ትምህርቲ ሓድሽ ዓዲ ክሳብ ናይ ሓምሻይ ማለት እዩ። ድሕሪኡ ግን ኣብ 98 ኣብ ኲናት ናይ ኤርትራን ኢትዮጵያን ስለ ዘጋጠመ፣ ብምሉእ እቲ ህዝቢ ተፈናቒሉ። ኣብዚ እቲ ናይ ዋላ እቲ ከተማ ጾሮና ተፈናቒሉ ስለ ዝነበረ፣ ካልኣይ ደረጃ ሻድሻይን ሻውዓይን ማለት እዩ፣ ኣብ ቴንዳ ኮይነ፣ ኣብ ዞባ ጾረና፣ ኣብ ቤት ትምህርቲ ጾረና ማለት እዩ ተማሂረ። ብድሕሪኡ ኣብ 2001 ካልኣይ ደረጃ ኣብ ሰገነይቲ ተማሂረ። ብድሕሪኡ እውን ኣብ 10ይ ክፍሊ ከዓ፣ ኣቦይ ብስራሕ ምኽንያት ኣብ ኣስመራ ስለ ዝነበረ፣ ኣብ ኣስመራ 11 ክፍሊ ዛዚመ ኣብ ቤት ትምህርቲ ኢሳቅ ተወልደመድህን ገዛ ከንሻ ማለት እዩ። ብድሕሪኡ ሳዋ 19 ወሪደ፣ ኣብ 19 ነጥቢ ረኺበ፣ ናብ ኮሌጅ ሄልዝ ነርሲንግ፣ ኮሌጅ ነርሲንግ ሄልዝ ቴክኖሎጂ ዝብል ብዓውዲ ፋርማሲ፣ ፋርማሲ ቴክኒሻን ተመሪቐ። ኣብ ኣስመራ? እወ፣ ኣብ ኦሮታ ከዓ ን2 ዓመት ሰሪሐ። ብድሕሪኡ እውን ኣብ 2010 ናይ ዲግሪ ምቕጻል መደብ ስለ ዝነበረኒ፣ እሞ ከዓ ኣብቲ መስመር ናይ ምቕጻል ስለ ዘይነበረ፣ ከም ብሓድሽ ማትሪክ ኣብ 2010 ከም ብሓድሽ ማትሪክ እናተማሃርኩን እናጽናዕኩን፣ እናሰራሕኩን እናጽናዕኩን ማትሪክ ተፋቲነ፣ ተኻፊለ፣ 3.2 ኣምጺኤ። እንደገና ኣብ 2010 ማለት እዩ። እወ። እንደገና ኣብ ኮሌጅ ኣትየ፣ ከም ብሓድሽ ፍሬሽማን ኢለ ኣትየ። ብድሕሪኡ ግን ኣብ 2011 ኣይቀጸልክዎን፣ ኣቋሪጸዮ፣ ናይ ደገ ምውጻእ መደብ ስለ ዝነበረ ኣቋሪጸዮ ማለት እዩ። ኦኬ። እሺ ኪሮስ ሓወይ፣ ሕጂ እንታይ ክብለካ ደልየ መስለካ? ቅድሚ ሳዋ ምውራድካ ከመይ ነይሩ? ከመይ ዓይነት ተምሃራይ ነይርካ ከም ኪሮስ ንስኻ? ጽቡቕ ሕቶ እዩ። ቅድሚ ሳዋ ምውራደይ፣ ማለት ኣነ ሓቂ ዘረባ፣ ጽቡቕ ትምህርቲ ይከታተል፣ ማለት ንፉዕ ተምሃራይ ነይረ ይብል፣ ማለት ብልጫ እውን ይወስድ ነይረ። ኦኬ። ኣብ ኩሉ ብልጫ እናወሰድኩ እየ፣ ወላ ብቐዳማይ ደረጃ እየ ዝበዝሕ ወዲኤዮ፣ ክሳብ 11 ክፍሊ ማለት እዩ። ስለዚ ነብሲ እኹል፣ ሳዋሲ ተኣማሚነ እየ ወሪደ። እወ። ኣብ ሳዋ ግን ቁሩብ ከምቲ ትደልዮ ኣይመጸልካን እዩ። ጸቕጢ ኣለዎ። እቲ ናይ ምጽናዕ፣ ባዕልኻ፣ እቲ ግዜኻ ባዕልኻ ኣይኮንካን ማኔጅ ትገብሮ ወይ ባዕልኻ ኣይኮንካን፣ ፕላንካ ኣይኮንካን ትኸይድ። በቲ ፕላን ናይቲ መዓስከር ኢኻ ትኸይድ። ሕጂ ኣብኡ ዘይተጸበኾ ማለት ከጽንዕ ኣይከኣልኩን። ድቃስ ኣሎ፣ ጸቕጢ ኣሎ፣ ሃረር ኣሎ። ብዝኾነ ነጥቢ ረኺበ ናይ ዲግሪ ከምጽእ ኢለ ተኣማሚነ ከይደ፣ ግን ናይ ዲፕሎማ ሒዘ መጽየ ማለት እዩ። ኦኬ። ኣይዓገብኩን፣ ግን ከኣ ትሕተኻ ዘሎ ርኢኻ ከኣ፣ ተዓግብ። እወ፣ ከምዚ ተመስገን ከኣ ትብል። ደሓር ኣብ ኮሌጅ ምስ ኣተኻ ከተመሓይሾ ትኽእል ኢኻ ዝብል ነይሩ። ብፍላይ ናይ ኣብዚ ማይ ነፍሒ ዝነበሩ፣ ዋላ ናይ ዲፕሎማ ሒዞም መጺኦም ናይ ዲግሪ ክቕጽልዎ ተኽእሎ ነይሩ ማለት እዩ። ከም ድልየቱ ነይሩ። ብፍላይ ኣብቲ ናይ ፍሬሽማን ዝበሃል፣ ኣብቲ ናይ መጀመርታ ጽቡቕ ነጥቢ እንድሕር ኣምጺኻ፣ ኣብኡ ከለኻ ናብ ዲግሪ ክትቅጽል ትኽእል ተኽእሎ ነይሩ። ሕጂ ኣነ ግን ኣብ ሄልዝ ስለ ዝመረጽኩ፣ ኣብቲ ናይ ሄልዝ ከኣ፣ ኣብቲ ናይ ዲፕሎማ ናይ ኮሌጅ ኦፍ ሄልዝ ሳይንስ፣ ኮሌጅ ኦፍ ነርሲንግ ኤንድ ቴክኖሎጂ ዝብል በበይኑ ዘይራኸብ፣ እንደገና ናይ ምቕጻል ተኽእሎ በብናቶም ምሕደራ ዝኸዱ ናይ ምቕጻል ተኽእሎ ዘይነበረ ኣጋጣሚ ኮይኑ፣ ወዲኤዮ። ኣብኡ እውን ጽቡቕ፣ ኣብቲ ናይ ፋርማሲ ብዲፕሎማ ማለት እዩ፣ ኣብ ናይ ዓውዲ ፋርማሲ ብፋርማሲ ቴክኒሻን ተማሂረ። ኣብኡ ሕጂ ፅቡቕ ነጥቢ ኣብኡ ኣምፅአ። ካብቶም ኣብኡ ዝነበሩ ቀዳማይ ነይረ፣ ካብቶም ኣብኡ ዝነበሩ ናይቲ ባች ሽዑ ዝነበሩ። እሺ፣ ቅድሚ ናብ ፋርማሲ ምእታውካ እንታይ ክሓተካ ደልየ? ንሳዋ ኣነ ሕጂ ኣይፈልጣን እየ፣ ግን ብዙሕ ሰብ ላይፍ ኣሎ ናይ ሳዋ ግሎ። ሕጂ እስከ ብዛዕባ ሳዋ ኣስፍሕ ኣቢልካ ከመይ እስኪ ክትገልፀለይ ይደሊ። ደስ ዝብለኒ እዩ ክሰምዕ ኣነ። ሳዋ ማለት ንትምህርቲ ኢልካ ኢኻ ትወርድ፣ ግን ኣብኡ ትምህርትን ታዕሊምን እዩ ኩሉ ማለት እዩ። እቲ ወተሃደራዊ ዘይትፈልጦ ኣብ ሕንቃቐ ኣለካ ኣብ ስድራኻ ኩሉ ነገር ምሻሎ ተደሊኻ ንስድራኻ ተደሊኻ ተለኣኾም ተደሊኻ ተዓብዮም እምቢ ትብል። ኣብ ሳዋ ግን ከምኡ የለን። ፈቲኻ ጸሊእኻ ግበር ኣይትግበር እዩ ትገብር። ትምህርቲ ኸኣ ኣለካ ክልቲኡ ማለት እዩ። ታዕሊም ኣሎ ትምህርቲ ኣሎ። ግን ብዙሕ ነገር ከኣ ትመሃር ኢኻ። ሕብረተሰብ ካብ ሙሉእ ኤርትራ ጫፋት ስለ ዝመጽእ ንነብስኻ ሽዑ ትፍትሻ ኢኻ። ነብስኻ ትፍትሻ ክብል ከለኹ ንኣብነት ንስድራኻ ዘይትእዘዞም እንተነይርካስ ንዕኦም ግን ፈሪሕኻ ዲኻ ገላ ትእዘዞም ኢኻ ማለት እዩ። ስለዚ ሲ ንስድራኻስ እቲ ንምንታይ እየ ዘይእዘዞም ነበርኩ፣ ንምንታይ እየ ልኢኾምንሲ ኣብ ድሌት ዘይሰምዖም ዝነበርኩ ወይ ምኽሮምሲ ንምንታይ እየ ዘይሰምዖ ነይረ ኢልካስ ሽዑ ነብስኻ ትፍትሽ ማለት እዩ። ስነ ስርዓት ትገብር። እወ፣ ናይ ብሓቂ እንሻላስ ኩሉ ነገር እንደገና ከዓ ብዙሕ ሰብ ኢኻ ተብል፣ ምስ ብዙሕ ትላለ። ስጋብ ሕጂ ምስ ኣብኡ ተላላናዮም ኣብ ህይወትና ስጋብ ሕጂ ኣብዚ ዓዲ ከይተረፉ ኣዕሩኽትና ኣለዉ። ናይ ብሓቂ ከም ሓደ ፋሚሊ ኢና ንረኣዮም ማለት እዩ። ስለዚ ጽቡቕ ጎኒ ኣለዎ፣ ሕማቕ ጎኒ በቲ ሓደ ከዓ ኣሉታዊ ኣይሰኣንን እዩ ማለት እዩ። እያ፣ ኩሉ ነገር። ናብታ ሽሙ ከዓ ክመልሰካ፣ ናብ ፋርማሲ ምጀመርካ፣ ናብ ኦረታ፣ ኣብኡ ዝነበረ ህይወት እስከ ስፍሕ ኣቢልካ ግለጸለይ። ኣብኡ ሕጂ ቁሩብ ሞያ ስለ ዝኾነ ቁሩብ ሓላፍነት ይስምዐካ እዩ፣ ደስ ይብለካ። ሓደ ከምዚ ምሽ ኣሎ ሕጂ ንኣብነት ሓደ ሞያ ብፋርማሲ ክምረቕ እየ ኢልካ ስለ ትርኢ ኣብኡ ቁሩብ ደስ ይብል። ዋላ ኩነታት ኣየር ጽቡቕ እዩ ኣብ ኣስመራ። ሓቂ ዘረባ ኣነ ሕጂ ምስ ስድራይ ነይሮም ተማሂርካ ክተጽንዕ ትኽእል ኢኻ፣ ደስ ዝብል ላይብረሪ ኣለካ፣ ገለ ጽቡቕ እዩ። ስካብሎ ኮይንካ ተማሂርካ ማለት እዩ? ምስ ስድራይ ነይሩ ሽዑ። ኦኬ። ኣብ ኣስመራ ነይሮም ሽዑ ስድራ ማለት እዩ። እሺ፣ ድሕሪ እዚ ትምህርትኻ ተማሂርካ ተመሪቕካ ኣብ ኦረታ ከዓ ትሰርሕ ነይርካ። ንክንደይ ዓመት ሰሪሕካ? ከባቢ 2 ዓመት ሰሪሐ። ሕጂ ቅድሚ ምስራሐይ ግን ኣነ እቲ ድሌተይ ዝነበረ ናብ ዲግሪ ክቕጽል እዩ መደብ ነይሩ ማለት እዩ። ግን ከምቲ ኣቐዲመ ዝነበርኩ ኣብ ክልቲኦም ምርድዳእ ኣይነበረ። እቶም ናይ ዲፕሎማን እቶም ናይ ዲግሪን በበይኖም ምሕደራ ስለ ዝነበሮም ኣነ ክቕጽል ኣይከኣልኩን። ዋላ ነጥቢ እኹል ከለኒ ማለት እዩ። ሽዑ እንታይ ኢሎም ገለ ኢለ ኣዘራሪበዮም ዕድል ከምዚ ደልየ ምስ በልኮም የለን፣ እቲ መንገዲ ኣይተዘራረቡን፣ ከምኡ ዝብል ዕድል ኦፖርቹኒቲ የለን ወይ ዕድል የለን። ስለዚ ክትሰርሕ ኣለካ፣ ድሕሪ ተመክሮ ምናልባት ምስ ገበርካ ኢሎምኒ። 2 ዓመት ሽዑ ኣብኡ ከለኹ ምስ ተመረቕኩ 2009 ብዲፕሎም ተመሪቕካ ማለት እዩ? ብዲፕሎም ተመሪቐ። ኣብኡ ከለኹ ከዓ ስራሕ ኣብ ኦረታ ተመዲበ፣ ኣብ ናይ ኣውረታ ሆስፒታል ኮይኑስ ኣብ ዲፓርትመንት ኦፍ ፋርማሲ ናይ ማለት እዩ። 2 ዓመት ሰሪሐ። ሽዑ እቲ ናይ ድሌት ምቕጻል ስለ ዝነበረ ግን ከዓ እቲ ኣስካላ ግን የለን። ሽዑ እንታይ ገይረ፣ ከም ብሓድሽ እናሰራሕኩስ ማትሪክ ተፈቲነ። ፈቲንካ? ኣብ 2010 ማለት እዩ። በዚ ይሰርሕ ኣለኹ፣ በዚ ከዓ ማትሪክ ተፈቲነ። ከም ዕድል ሂቦም ነይሮም። ኣብ ሳዋ ዝፍተኑ ኣለዉ፣ ኣብ ካልእ እወ፣ ሰሚዐ ነይረ ኣነ። ብልክዕ ሽዑ ኣጽኒዐ 3.2 ረኺበ። ልዑል ነጥቢ። እወ፣ ሽዑ በቃ እቲ ናይ ምቕጻል ዝብል ድሌት ስለ ዝነበረኒ፣ ኣብ 2010 ኣብቲ ናይ መወዳእታ ሰፕተምበር ማለት እዩ፣ ብወግዓዊ ካብቲ ናይ ኦረታ ሆስፒታል ተፋንየ ናብ ኮሌጅ ኦፍ ሄልዝ ሳይንስ ተመሊሰ። ከም ብሓድሽ ክሓስቡለይ ከማን ብዙሕ ኣጽዒረ፣ ግን ኣይኮነለይ። ከም ብሓድሽ ፍሬሽማን ኢለ ጀሚረ ማለት እዩ። ኣበይ ቦታ? ኣብ ኮሌጅ ኦፍ ሄልዝ ሳይንስ ኣብቲ ዩኒቨርሲቲ ኣስመራ ዘሎ ማለት እዩ። ኦኬ፣ ብድሕሪኡ ከመይ ነይሩ እቲ ህይወት? ብድሕሪኡ ሕጂ 1 ዓመት ተማሂረ፣ 1 ዓመት እታ ፍሬሽ ወዲኣ፣ ጽቡቕ ነጥቢ ከም ረኺበ ገለ፣ በቃ ከም ብሓድሽ ሓድሽ ሓይሊ ገይረ፣ ሙሉእ ለይቲ ነጽንዕ፣ ለይቲ ቀትሪ ገለ ወዲአ እያ። ምስ ወደእኳ ግን ሓሳብ ይመጸኒ ነይሩ። ማለት ከምዚ ምሽ ኣሎ፣ ንኣብነት ኣብ ስራሕ ዓለም ምሽ ጀሚረ ስለ ዝነበርኩ፣ ካብ ስድራይሲ ተጸባይነት ኣይወጸኹን። ንዝኾነ ነገርሲ በቃ ኩሉ ነገር ስድራይ እዮም ዝኽእሉኒ ነይሩ። ሕጂ እቲ መጻኢኻ ዋላ ተማሂርካስ ንነብስኻ ደይትኸውን ስለ ዝመጽእ ዝነበረ ናይ ደገ ክወጽእ ኣለኒ። በቃ ከምዚ ዕድለይሲ ጽቡቕ ኣይኮነን ዘሎ፣ ከምዚ ገይረ ንነብሳይ ህይወተይ ከመሓይሽ ኣይክእልን እየ ዝብል ስለ ዝነበረ፣ ሽዑ በቃ ብፍላይ ከዓ ዞመር ምስ ኮነ፣ ከረምቲ ምስ ኮነ ሓሳብ፣ ናፃ ትምህርቲ ተወዲኡ ተዓፅዩ ን3 ወርሒ፣ ሽዑ እቲ ሓሳብ ናይ ምውፃእ ዝብል ኣብ ሓንጎለይ መፂኡ ረቢሽኒ ወፂአ ማለት እዩ። ከመይ ነይሩ ኸ ስደት ኣወፃፅኣኻ? ስደት ኣወፃፅኣይ ብዙሕ ደሓን እዩ። ኣነ ከምዚ ምስቲ ጫፍ ኣብ ዶብ ስለ ዝኾነ እታ ዓደይ ኣፍልጦ ስለ ዝነበረ ብዙሕ ኣይተሸገርኩን። ደሓን እዩ፣ ብሰላም ኣወፃፅኣይ ነይሩ። ብድሕሪኡ ግን ኣብ በዓል ሱዳን፣ ሊብያ፣ ባሕሪ ግን ከምቲ ሰበይ ማለት እዩ። ሽዑ ኣብ 2014 ኣብቲ ወርሒ 5 ንሆላንድ ኣትየ ማለት እዩ።